Eriwan Touch. Eriwan. በጊዕ እንከለኻስ ኣንበሳ እዩ ገለ ትብል ኣለኻ። ዋይ፣ ኣንታ ሎም ረጒዳልካያ እምበር ሸስቄ ቃርያ ነይራ፣ ነብሲ ዝበሃል ኣይነበራን። ስማዕ እስኪ፣ በዛ መልሓስካ እባ ብኽፉእ ከይትጠፍእ። ትርስዖ ዲኻ ኮንካ ምስ መን ትዛረብ ከም ዘለኻ? ደይ ሎሚ ጸቢቓ ዓዲ ጸይቓ ኢሉ ይምስል ጎንፎሎ። ክትነግርሉ ስለ ዘይደለኽና፣ ራኪ የፍቅራ እየ፣ ራክን ፍቕሪ ኣብያትኒ ኢልኪ። ሰላም፣ ከመይ ቀኒኹም ክቡራት ተኸታተልቲ መደብ ሉል ሾው? ንሎሚ እውን ንዓኹም ይበቅዕ እዩ፣ የዘናግዕ እዩ ዝበልክዎ መደባት ሒዘልኩም መፂአ ኣለኹ። ብዘቕርበልኩም ዘለኹ መደባት ዕጉባት ክትኮኑ በዓልቲ ምልእቲ ተስፋ እየ። ሼር፣ ላይክ፣ ሳብስክራይብ ብምግባር ድማ ኣይትንቀቑልና። ደይ ሎሚ ጸቢቓ ዓዲ ጸይቓ ኢሉ ይምስል ጎንፎሎ። ናይ ኣደይ ማና ናይ ጎንፎሎ ደኣ ትኽእልኒ ኢኻ። ናትካ ዶ ደኣ ከይትብል? ሰላምታ እኮ ናይ ፈጣሪ እዩ። ጻሕጋር ኮይንኪ ኢኺ እምበር፣ ሰላም ተበልክንስ ታይ ትውጽኢ? ሰላም ተኢለካ እየ ኣነ ንዓኻ ዶ ውጻእ። ናበይ ደኣ ክትኸዲ ኣለኺ? ኢሂ፣ ከተካይደኒ ደሊኻ? ቧዕ፣ ናትኪ ምኻድ ዳሕረቐንስ ኣነ ኸኣ ምሳኺ ክኸይድ? እሞ እንታይ ይምልከተካ ደኣ ናበይ ዲኺ ትብለኒ? መን ከ ተቖጻጻሪ እየ ጌርካ እዩ? ስቕ ኢለ ኣለኹ። ካባኺ ስቕ ስለ ትረዝን። ኣይምልሰልክን እየ። እንታይ ደኣ ከ መጽሓፍ ሒዝካ? ንዓኺ ክምህረኪ። እሞ ንዓይ ክትምህረንስ ትመሃር ኣለኻ ማለት ድዩ? ካባኽስ ዋዛ እንዲኺ ሓሲብክያ? ተጣፊእኺ እንዲኺ ምጺኻ እዛ ማስያ? ግን ሞራል ክኾነኪ ኣጣቒዐልኪ ኣለኹ። ስማዕ እንዶ፣ ኣየፍቅረካን እየ ስለ ዝበልኩኻ ዲኹ ትጸርጸር ወደይ? ንዓይ ደኣ እሞ ቀደም ዝገደፈኒ። ምሽክናይ፣ ተደንግጽ። ከመይ ዝቖጸርክዮ ዝጠልመኪ ይግበሮ። ተዘይጠሊምኪ ኸኣ ዝድንጉየኪ ይግበሮ። ተዘይደንጉየኪ ኸኣ ዘሕርቐኪ ይግበሮ። መርገም ብመርገም ገይረ ዓዲ። ገንፈሎ! ኣንታ ገንፈሎ! ኣንታ እስከ ኣኪድ ደቂሱ። ገንፈሎ! ኣንታ ተስእ እስከ። ኣንታ ፋዱስ ኮይኑሲ ክሳብ ሕጂ ክትድቅስ? እዋይ። ተስእ እሞ ደልየካ ኣለኹ። ኣንቲ እሞ ሓንሳብ ቀም ኣቢልና ከነሰንብዳ። ዋይ! ኣንታ፣ ኣንታ ተስእ እናልኩኻስ ቀም ከብላ እየ ትብል? ዋይ እሞ ኸ ተጀሚርካ ኸ ኣይተዕርፍን ኢኺ በጃኺ። እንታይ ክደሊኽኒ? ብዓቢ ጉዳይ እየ ደልየካ ዘለኹ። ናይ ምንታይ ጉዳይ? ኣብዚ ዝተቐመጥካዮ ውሑድ ኣይኮነን። ሕጂ ስራሕ ረኺበልካ ኣለኹ፣ ስራሕ ክትጅምር ኢኻ። ሕራይ። እንታይ ይመስለካ? ሕጂ ስራሕ ክትጅምር ኢኻ። ወይለይ! ጉድ ረኺበ። ኣቲ እሞ ክንደይ ትሓስብኒ ኢኺ፣ ማይ ጌርኪ ተተስእኒ። ቁሩብ ደም የብልካን? ደም ደኣ እንታይ ኮይኑ ዘይብለይ? ብኣምሆይ ዶ ኣይተጀላሕኩን? ክብለካ ዝጸናሕኩስ ሰሚዕካዮ ዶ? እወ። እንታይ ኢለካ? ደም የብልካን ድዩ ኢልክኒ? ቅድሚኡ ኸ እንታይ ኢለካ? ቅድሚኡ ደኣ ካብዚ ደቂሰዮ ነበርኩ ተስእ ኢልክኒ። እሞ ካብቲ ደቂስካዮ ዝነበርካ ተስእ ምስ በልኩኻሲ እንታይ ኢለካ እብለካ ኣለኹ። እሞ እንድዒ ኣነ እንታይ ፈሊጠ? ተሲአ ድየ ዘለኹ ሕጅስ? ወይ ትሩፍ፣ ትሩፍ፣ ትሩፍ። ኣንታ ምስ ሰብ ኣየለኹን እየ። ስምዒ እንዶለይ። እንታይ ክብለኪ ኢለ ድየ ጸዊዐኪ? መዓንዱስ ብድሕረይ እንታይ ይብለኪ? ውይ፣ ዘኪርኪ ከማን ኣይፈልጥን እየ። ምዝካርሲ ይዝክረኒ እዩ። እሞ ትፈልጢ ተኾንኪ ደኣ እሞ ባዕልኺ እንዶ ንገርኒ እንታይ ከም ዝብለኪ። ክትነግርሉ ስለ ዘይደለኺ እምበር፣ ንራኪ የፍቅራ እየ፣ ራክን ፍቕራ ኣብያትኒ ኢልኪ ይፈልጥን እዩ? እንድዒ ብሕጂ እምበር ክሳብ ሕጂ እኮ ከምኡ ኣይበለንን። ኢሂ ብሕጂ ድዩ ከፍቅረን ደኣ ብሕጂ ከምኡ ድብለኪ? ዋይ፣ ብዙሓት ኣዋልድ እንድዩ ዝዝክር፣ ንዓኺ ግን ዘኪርኪ ሰሚዐ ኣይፈልጥን እየ። እንታይ ብዙሓት ኣዋልድ ዝዝክር እዩ ማለት? ሽም ብዙሓት ደቂ ኣንስትዮ እንድዩ ዘልዕል፣ ራኪ ክብል ግን እንድዒ ሰሚዐስ ኣይፈልጥን እየ። እንታዎት እየን ከ እተን ዝዝክረን ኣዋልድ? ገሊኤን ዝሓተተኦ ንፍቕሪ እንድዩ ዓርኪ ኣለሃኒ ኢሉ ዝኣበየኒ። ፍሉጥ። ደይ ንዓይ ድኹም። ኢሂ፣ ንስኺ ስማይት ድዩ ሽምኪ? ንሳ እኮ ስማይት እዩ ሽማ። ከይትግረሚ ሉለይ። ማሚ ቀደም ኣስማይት ኢላ እያ ትጽውዓኒ ነይራ። ደይ እዞም ካንሸሎና ከይግጥምዎ ኢሉ እዩ። ግን እኮ እታ ስማይት ጓል ባጽዕ። እውይ፣ እዚ መዓንዱስ ክዝክር። ብንእሽተይ ከለኹ ክሳብ ጓል 12 ዓመት ባጽዕ ነይረ ስለ ዝበልክዎ እኮ እዩ። ኣስማይት ኣፍቃሪቱ ንመዓንዱ ኣብ ወጻኢ እያ ዘላ። እወ፣ ክዋዘዮ ኢለ ደገ በጺሐ መጺአ ነይረ ኢለዮ። ኣሃ! ብቐዳማይ ሰንበት መጺኣሲ ክበጽሓ ከማን ቀንየ። እሞ ካልእ ኣስማይት እያ ማለት ድዩ? እንታይ ኢላትካ? ምሽ ጎንፎሎም፣ 10 ከም ጎንፎሎም ከምጽእ እኽእል እየ ኢላትኒ። ኣይ፣ እሞ መንፍዓት ድዩ መሲልዋ ከም ጎንፎሎም 10 ዘወን ከተብል? ኪያሮ ግን ኣፍቂርካያ ኣለኻ ምሽ? እወ፣ ኣብቲ መጀመርታ እኮ ከምኡ እዩ ነይሩ። ደሓር ግን ፌክ ምዃኑስ ፈሊጠ። ሃ፣ ወይ ፌክ ኣገጣጢምካ መጻጺኻ እምበር ኣታ ጎንፎሎ። ኦ፣ ኣብኡ እንድያ ሪኣትለይ። ሃነይነይታ ኢላትኒ። እሞ እንታይ ደኣ ክትክልያ ኢኻ ንራኪ? ኣታ መዓንዱ፣ ኣዛ ጎቦ ጎቦ ጌርካ ልቢ ሰብ ምፍላጥ ደይ ትገድፋ? ባዕ፣ ኣታ ኣነ እሞ ንዓኻ እንታይ ልብኻ ክፈልጠልካ? ዓይነይ ልቢ ኣለካ። ስማዕ እስኪ፣ በዛ መልሓስካ እባ ብኽፉእ ከይትጠፍእ። ትርስዖ ዲኻ ኾንካ ምስ መን ትዛረብ ከም ዘለኻ? ኣታ ገንፈሎ እንታይ ኢኻ ጭርቃ እንደ ይርደካ? ስቕ ኢልካ ሃለውለው ኣይትበል። ብልቢ ሰብ ጸወታ የለን እብለካ ኣለኹ። ኮይስ ኣይትሓዘለይ። ኩሉ ግዜ ኣይትሓዘለይ፣ በዚሑ እኳ። ኣብቲ ተኸድካ ኣይትሓዘለይ፣ ኣብቲ ተኸድካ ኣይትሓዘለይ። ኣነ ዝፈርሕ ዘለኹ ብኢደይ ከይትጠፍእ። ኣምላኽ ዝፈጠረንስ እሳ ተጥፈኒ። መልሓስካ ልጓም ግበረሉ። ደሓር ከኣሲ እዛ መልሓስካስ ቀንጢብካ ደይትኣልያ። እ? ኣቦይ ዝጊለ። እንታይ ዶ ጠቕመካ ኣላ? መጺኣትካ ወዲኣትካ ዘላ። ስማዕ እስኪ ገንፈሎም ወደይ። ኦሆይ። እዚ ኣቦኻ ኣውዓሎምሲ ኣሎ ዶ መይቱ? ኣቦይ ኣውዓሎም ዘመድና? እወ ንሱ። ዋይ ዛሞይሲ። ኣሎ እምበር። ከማነይ ኣብ ተስካር ዊስኪ ሒዝኪ ምሽ መጺኺ? ኣበይ ደኣ ነይረ እየ ወደይ ግብ ኢለ ረሲዐዮ። መጺኺ ነይርኪ እንዳበልኩኺ እንትሞ። እታ ዊስኪ ሒዘ እኳ ቁሩብ ቁሩብ ትዝከረኒ ኣላ። እንቋዕ እሞ ንዓኣ ዘከርክያ፣ እንቋዕ ብኹሉ ይረሳዕክዮ። እምበር ኣነ እውን ልዕሊ ሞት ኣቦይ ኣውዓሎም ነታ ዊስኪ እየ ዝዝክራ። ዋዕ! ኣንታ ገንፈሎም ወደይ፣ እታ ዊስኪ ደኣ ከመይ ኣቢልካ ኢኻ ዘኪርካያ? ናይ ኣጋጣሚ ምስታ ሰይቲ ሓቦይ እንድየ ኮፍ ኢለ ነይረ። እወ። ሕጂ ነታ ዊስኪ ሒዝክያ ሕልፍ ምስ በልኪ፣ ዋይ! እዚኣሲ ሓሚሙ ዘይበጽሓቶስ ምስ ሞተ ዊስኪ ሒዛትሉ መጽያ፣ ኣበይ ኮይኑ ክሰትያ ኢላስ ክትዛረብ በዛ እዝነይ ሰሚዐያ። ቸይ! ውይ እዛ ቄቓር እምበኣር ከምኡ ኢላ። ዋእ! ቄቓር ኣይኮነትን ገጃፍ እንድያ። ሎሚ ነጒዳ ከይትኸውን እምበሪ፣ ሽዑስ ነብሲ ዝበሃል ኣይነበራን፣ ቄቓር እያ ነይራ። ዋይ ዛሞይሲ፣ ካብ ቀደማ ገጃፍ ነይራ። ስማዕ እስከ፣ ኣላ ዶኸ? ኣይ፣ ኣበይ ክትህሉ ደኣ ሞይታ እምበር ንዓዲ እዝግሄራ ከይዳ። ዋይ፣ ኣንታ፣ ኣንታ ቀዲምካ ደኣ ዘይትነግረና። ወይ፣ ወይ፣ መይታ ከላ እየ ዝሩብን ዘይዝሩብን ክዛረብ ዝጸናሕኩ። ኣነ ደኣ እሞ ፈሊጥኪ ትኾኒ ኢለ። ኣንታ መዓስ እያ ከመይታ? ኣነ ደኣ ከም ግምተይሲ ድሕሪ ሞት ኣቦይ ኣውዓሎም ክኸውን ኣለዎ እየ ዝብል። ዋይ፣ ኣንታ ሎም ረጒዳልካያ እምበር ሽዑስ ቄቓር እያ ነይራ፣ ነብሲ ዝበሃል ኣይነበራን። ሉሊ፣ ንስኺ ኮኾበይ ኸስ ብእንግሊሽ ክትጽሕፋ ደሊ። እታ ጓል ትጽሕፈላ ዘለኻ ትግርኛ ኣይትፈልጥን ድያ? ትፈልጥ እምበር። እሞ እንታይ ደኣ ብትግርኛ ጌርካ ንስኺ ኮኾበይ ኢኺ ዘይትብላ? መቐረት ንስኺ ኮኾበይ ኢኺስ ብእንግሊሽ ክብላ ደልየ እኮ። እንግሊሽ ከም ዘይትፈልጥ ኣይትፈልጥን ድያ? ኣይነገርኳን፣ ከም ዝተማሃርኩ እያ ትፈልጥ። እሞ ብገለ ተፈሊጣ። ብኸመይ እያ እሞ ክትፈልጥ? ንኣብነት ኣነ ተነጊረያ። ስቕ ዳ ተልኪ ክትነግርያ፣ ጠንቃም። ኣንታ ንኣብነት እየ ዝብለካ ዘለኹ። ብገለ ስዒርንስ ተነጊረያ። ዝተማሃርኩ መሲልኒ ብላና። እንታይ ኮንካ ኢኻ ዘይነብስኻ ትመስል? ዘይነብስኻ ምምሳል እንታይ ዓኻ ኣብሰልካ እዩ? ንመን መሲለ ድየ? ዘይነብሰይ መሲለ ኣነ? ከምዚ በጊዕ እንከለኻስ ኣንበሳ እዩ ገለ ትብል ኣለኻ። ኣንበሳ ትመስል እኮ በጊዕ ኣይትስኣንን ትኸውን። ጽሓፍ በል። እሞ ንስኺ ኮኾብ ኢለ ክጽሕፈላስ ንገርኒ ብእንግሊሽ እኮ ይብለካ ዘሎ። ስታር። ስታር? ኮኾብ ምዃና እያ ደይግጥም ነይረ እምበር ስታር ደኣ ግጥማ ነይረ፣ ናይ መዓልታዊ እንድየ ዝሰምዓ ነይረ። ኣዴማና፣ ከመይ ሓዲርክን? ሓዲርና ኣብኡ። ኣይ ጽቡቕ ኣይ ሕማቕ። ንስኽን ከምኡ ተልክንሲ በዓል ኣነስ እንታይ ክንብልና ማለት እዩ? ኣንታ ንዓይ እኳ ኢኻ ሓቲትካኒ። ደንበር ዶ ጥዑይ ኢኻ? ጥዑይ ዶ ዝኾን ደኣ ምሳኽን ኣዕልል ኣለኹ። ኣንታ እሞ መጺኻኒ እምበር መጺኤካ ድየ? ደፋር ከም ሞት። መስኪናይ ሞት ከምኡ ወጺኦ እምበር ከም ሞት ቦጅባጅ ከማን የለን። ኣይ! ሞት ፈራሕ፣ ሞት ዝሩግ መዓንጣ። እሞ ኣይፈለጥካዮን። ብዛዕባ ነንበይኑ ሞት ኢና ንዛረብ ዘለና። ሕራይ እስከ፣ ሞት መዓንጣ እንተ ዝህልዎሲ፣ እንታይ ኮይኑ ንዓኽን ፈርሕክናሉ? ኣንታ፣ እሞ ዘይሞትኩልካ ኢኻ ጉሂኻ ዘለኻ። በል ቂንመ ይግበርካ። ኣነስ ኣለኹ ጌና፣ ሕር በላ። እንታይ ርእዩ እሞ ሞት ናባኻ ክመጽእ? ኣለኻ ዲኻ የለኻን እኳ መረጋገጺ ዘይብልካ። ውላይ፣ ከመይ እዛ ክዳን? ጽብቕቲ ዶ? ክዳንስ ነይሩ፣ እንታይ እሞ? እንታይ ማለትኪ እዩ ክዳንስ ነይሩ? ማለተይ ደኣ ክዳንስ ነይሩ። ቆቢዕ ዘይኮነ ክጽብቕ ዘለዎስ ርእሲ እዩ ክጽብቕ ዘለዎ። ዳቢስታ ዘይኮነስ ዓይኒ እዩ ክጥዕ ዘለዎ። ውይ፣ ኣቲ ክንደይ ትመጽኢ ኮንኪ? ናይ ብሓቂ ክሓተኪ እንዶ። ሓንቲ መጽሓፍ ገዚኤ ከመይ እሞ? ሓንቲ መጽሓፍ ኣንቢበ ከመይ እሞ ኢልክኒ ትፈልጢ? ኣይገዛእኹን፣ ኣይሓተትኩኽን፣ ኣየንበብኩን ከኣ። እባ፣ እሞ እስኺ ደኣ ብዛዕባ ርእስኺ ረሲዕኺ፣ ብዛዕባ ከብድኽን ስጋኽን እንዲኺ ትሓስቢ ዘለኺ። ይሂ፣ እዚ ኸ ርእሲ ኣይኮነን? ርእስስ ርእሲ እዩ። ኣነስ ከምኡ እየ ዝብል። እንታይ ከምኡ ትብሊ? እምበርከ ርእሲ ኣይኮነን? ኩሉ ግዜ ገዛ ክንብል እንከለና እኮ ብዛዕባ መንደቕ ጥራይ ዘይኮነስ ብዛዕባ ኣብ ውሽጡ ዝርከቡ ንብረታትን ሰብን ክንሓስብ እውን ኣገዳሲ እዩ። ሕጂ እንታይ ማለትኪ እዩ? ኣብ ውሽጢ ርእስና እንታይ ደሎ? እንድዒ ኣብ ናትኪ እምበር ኣብ ናህናስ ሓንጎል እዩ ዘሎ። ይሂ ብናተይከ? ዋእ፣ ኣብ ናትኪ ደኣ እስኺ ዘይፈለጥክዮ ደኣ ኣነ ክፈልጠልኪ? ገንፈሎም! ኣታ ገንፈሎም! እሂሞ! ንዓሞ! ንዓ ዝወደይ፣ ኣብዚኣ እሞ ክፈጥ። እወ ዝወደይ፣ ሕጂ ስራሕ ረኺበልካ ኣለኹ። ግርም! ዋእ፣ ስራሕ ዶ ጽላእ ኮይኑ? ስራሕሲ ክብረት እዮም ዝብልዎ። ምባል ደኣ ትብል እንዲኻ? ምዃን እዩ ኣብዩካ ዘሎ እምበር። ኣነ እኳ ስራሕ ኣይጸልእን እየ እንትሞ፣ ኣብ ዓድና ስብለኪ፣ ጻጸ ኢሎም እዮም ዝጽውዑኒ ነይሮም። ኣይ ገንፈሎም ወደይ፣ ኩሉ ጻጸ ደሞ ሰርሕ እዩ። ከምዚ ሰብ ንፉዕን ሕማቕን ጻጸ ከኣ ኣብ ክልተ እዩ ዝኽፈል። ህርኩት ጻጸን ህኩይ ጻጸን ይበሃል። እዋይ ዛሞይሲ፣ ጻጸ ኮንኪ ትፈልጢ ዲኺ? ስዲ እባ ኢኻ። ኣነ ደሞ ጻጸ እየ። ኣንቲ እሞ ክትሓርቂ ኢለ ኣይኮንኩን። የግዳሲ ባህርያት ጻጸስ ብደቂቕ ነጊርክኒ ኢለ እየ። እሞ ኣነሲ ጻጸ ድየ እብለካ ኣለኹ። ሞሊቕኒ እንትሞ ተጋግየ። ካብዛ ኣፈያ ሸተት ኢላትኒ ትሓዝለይ። ዋይ፣ ዝሓሰብናዮ እንደ ግዳ ኣጥፊእካልና። ደሓን ደሓን፣ ኣነ ዘኪረዮ ኣለኹ። ስራሕሲ ረኺበልካ ኣለኹ ኢልክኒ። እወ፣ እቲ ስራሕ ረኺበልካ ዘለኹ ትሽክም ድርቢ እዩ፣ ክትሽከም ኢኻ። ሽክም ድርቢ? ሽክም ድርቢ እወ። ኣንቲ እሞ እቲ ዝሰፍሮ እኽሊሲ ብመሸማዕ ወይ ብሳንጣ ዶ ኣይኮነን? እሞኸ? ብዛዕባይሲ ብዙሕ ዘይፈለጥክዮ ነገር ኣሎ። እንታይ እዩ ዘይፈለጥክዎ? ቀደም ብንእሽተይ ከለኹ ዝወደቅክዎ ኣብዚተይሲ መንደዓት ኮይኑ እዩ። ሕጂ ልዕሊ 20 ኪሎ ወላ ሓንቲ ከይትስከም ኢልኒ ዓቢ ዓዲ። ንስኻ መንደዓት ዘይኮነ ዘለካሲ ኣተሓሳስባኻ እዩ መንደዓት። ሉል፣ ንዒ እስከ እዛ ጓለይ። ኡይ፣ መጽሓፍ ሒዝኪ ከምዚ ዲኺ? ኣይፋሉ፣ ምንባብሲ ኣይንብብን እየ። ካብ በዓል ምዕንዶን ኤርምያስን ግን ኣይሰንፍን እየ። ኤርምያስ ኣብዛ ጉዳይ እንታይ ዘእቱ ኣለዎ? ንሶም ኣንብቡ እንድዮም። መዓስ ከንብቡ ርኢኽዮ? ማለተይስ ኣንቢቡ ክእሎ እዩ። ብኸመይ ፈሊጥኪ? ተማሂሮም እንድዮም። ምምሃርሲ ተማሂሮም ይኾኑ። እቲ ዝተምሃርዎ ግን ሒጆሞ ድዮም ኣይሓዝዎንስ እንታይ መረጋገጺ ኣለኪ? ሕራይ። ብነብስኽን ከኣ ኣይትርትዓን እንዲኽን። ዋላ ከማን ንኣድጊ ዝብኢ ኢልክን ከተእምናና ትኽእላ ኢኽን ንስኽን። ኪዲ፣ ንስኺ ግዳ ቀምቃም እንዲኺ። ኣነ ዝገርመኒ ግንሲ ባዕልኽን ኢኽን እኮ ኣኮ ትጽውዓኒ። ትመሓይሺ መሲልኒ ጓለይ፣ ዘይቀብጸኪ ኮይነ፣ ንስኺ ግን መመሊስኪ ኢኺ ትኸፍኢ። ዓባይ ኢኽን ዝብለክን የብለይን። ኢልክኒ እንዲኺ። ኣነ ግንሲ በዓል ምዕንዱ መጽሓፍ ከንብቡ እናኸኣሉ መጽሓፍ ናይ ምሓዝ ወልፊ ይብሎምን። ኣነ ኸኣ ዘየንብብ ከለኹሲ መጽሓፍ ናይ ምሓዝ ወልፊ እንተሃልዩንስ ዘፍሊ የብልናን እየ ክብለኪ ሓሲበ። ሓሲብክዮ ግን እኮ እሞ ኣይበልክንን። ኪዲ! መልከፍ ይብልክን ቆልዓኺ። ኪዲ! ጽልልቲ! ጽልልቲ ወይ ጽልልቲ! ኣንታ ደፊራትኒ እምበር። ወይ ጉድ! ብምቕጻል መደብ ግጥሚ ንብሉ ሒዘልኩም መጺአ ኣለኹ። ቅድሚኡ ግን ሼር፣ ላይክ፣ ሳብስክራይብ ብምግባር ኣይትረስዑና። ሰላም። ፈጺማ ጥዕምቲ፣ ኩሉ ግዜ ሓላል፣ መንገዳ ጥጡሕ፣ ናይ ፍጡራት ጽላል፣ መዘና ዘይብላ፣ ህያብ ናይ ፈጣሪ፣ ቀንጣጢት ጸበባ። ሰላም። ኣብ ሰላም እዩ ጥዑም ዘሎ፣ ኣብ ሰላም እዩ ልዋም ዘሎ፣ ኣብ ሰላም እዩ ምቾት ዘሎ፣ ኣብ ሰላም እዩ ጽቡቕ ዘሎ። ብሉጽ ክዳን ብዘይ ሰላም እንታይ ከይጠቅም? ጽቡቕ ርሻን ብዘይ ሰላም እንታይ ከይከውን? ሰላም ኣብ ዘይብሉ ኩሉ ከንቱ እንዳኣሉ፣ ሰላም ኢልና ንዘምር። ውህበት ካብ ሰማይ ናይ ፈጣሪ ጸጋ፣ ሕልና ሰፈራ ዘይትፈቱ ስጋ፣ ኩሉ ዝደልያ ዝምነያ ዝብህጋ፣ ሰላም ልዕሊ ኩሉ ዘይትትመን ብዋጋ። ብርሃን እያ ሰላም ንጸላም ተብርህ፣ መስተርሆት እያ ሰላም ንሽግር ትገልህ። ኩሉ እያ ሰላም ንኹሉ ተማሙቕ፣ ንዓቢ ንእሽቶይ ሓቒፋ ትሕንቅቕ። ሰላም እያ ንህውከት ተወግድ፣ ንሰናይ ተእንግድ። ሰላም እያ ናብ ጽቡቕ ተንእፍት፣ ናብ ቅኑዕ ተነግድ። ሰላም እያ ዘይትውዳእ ናብ ኩሉ ተመቒላ። ሰላም እያ ጋቢ ተማሙቕ ሓዚላ። ሰላም። ንሎሚ ዝበልክዎ መደብ ኣብዚ ወዲኤ ኣለኹ። ክሳብቲ ሓንቲ ሰሙን ንራኸብ። ሰሰላሙ። ዋታ፣ ዋታ።